ሰላም ሰላም ፍቱዋት ተኸታተልቲ መደብ ብርሃን ሪከርድስ፣ ከመይ ትጸንሑ? ብመጀመርያ ንእትህቡና ሃናጺ ርእይቶኹም ክነመስግነኩም ንደሊ። ቻናልና እውን ሰብስክራይብ ንዘይገበርኩም ሰብስክራይብ ንክትገብሩ ንዕድም። ክሳብ መወዳእታ ተኸታተሉና። ናይ ሎማዓንቲ ዕድምቲ ጋሻና ድምጻዊት ኤደን ከሰተ። ዕድሜና ኣኽቢርኪ ስለ ዝመጻኺ ከመስግነኪ እፈቱ። ኣብ ፍቕሪ ከመይ ዓይነት ወዲ ይምችወኪ? ኣንታ በላሕ ጎራ። ካሊእ ኸ የለን? ደፋር እየ ዝፈቱ ደፋር። ኦኬ፣ ምስ ናይ መጀመርያ ግን ኣይትጋጨወክን። ብዝኾነ ስለምንታይ ኢኺ ደፋር ትፈትዊ? ምኽንያት ይህልወኪ ዶ? ደፋር እንትክን መውፅኢ ነይስእን እዮም ዝብሉ ኣበው። ኦይ፣ እዚኣ እኳ ከም ምኽንያት ኣይትቑጸርን፣ ሓቂ ደኣ ተዛረቢ። ደፋር ዝፈቱ ስምዒተይ በብዓይነቱ። ካብ ናይ ወዲ እትፈትውዮ ስራሕ እንታይ ዓይነት እዩ? ኣውቲስታ ዓለመይ። ካብ ኣወዳት እትጸልእዮ ነገርከ? ሕፍረት ድዩ ፍርሒ? መጠን ቅርጺ ሰውነትኪ ክንደይ እዩ? ወደለ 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 ወደለ። እሞ ወደል ብምዃንኪ ትሕበኒ ዶ? እወ ሕበን። እንታይ በልኪ? እወ ሕበን። ቅድሚ ሕዚ ንሃፍትኺ ኢሉ ንፍቕሪ ዝሓተተኪ ወዲ እንታይ ዝብል ቅጽል ሽም ኸ ዘውጻእክሉ? ኣሕደገ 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 ኣሕደገ። ደፋር ኢኺ ብሓቂ። እሺ፣ ምልክታት ፍቕሪ ብኸመይ ትገልጽዮ? ክምስምስ። እዚ ኣለኪ ወስኺ። እንታይ ዘስለምልሞ ከንፈረይ ዝረማጥጦ። እሺ፣ ኣፍቃሪኺ ነዚ ምልክታት ምርዳእ እንተኣበየኪ ኸ? መልክዑ ጥራይ ጀምረለይ ክቕጽለየ ባዕለይ። ምናልባት ፍርሒ ተጥቅዖ። ዳሕዳሓዮ ኣብ ልብኻ ዘሎ። እዎ፣ ኣይተኸኣልክን ጓለይ፣ ኣይተኸኣልክን። ዘይበልኩኻ ተሪፍኒ ኣብዚ ውሽጠይ። እንታይ ተሪፍኪ? ንጠርፊ ደጎል። ዋእ፣ ንምንታይ? ክዝርፈካ እየ። እዎ፣ ስነ ስርዓት ንከባበር። ሕጊ ኣሎ እዩ ኣብዚ ዓዲ። ዝባን ሕጊ። ቀይረዮ እየ ሕጊ እንዳባ። እዎ፣ ከማኺ ሰብ ብሓቂ ብሓቂ ኣይረኣኹን። በሊ በሊ፣ በብዘለኽያ፣ በብዘለናያ። ስለቲ ደፋር ዝኾነ ኣንደበትኪ ከመስግነኪ እፈቱ። ከምኡ እውን ዕድሜና ኣኽቢርኪ ስለ ዝመጻኺ የመስግነኪ። በብዘለናያ ኢለኪ ኣለኹ። እሺ፣ ክቡራን ተመልከትና፣ ናይ ሎማዓንቲ መደብና ነዚ ይመስል። ኣብ ቀጻሊ ምስ ካልኦት ክምለስ እየ። ክሳብ ሽዑ ደሓን ኩኑ። ቻናልና ሰብስክራይብ ግበሩ። ርእይቶኹም ግደፉልና። ክሳብ ንራኸብ ሰላም ኩኑ። ባይ ባይ።